አብርሆት ሚዲያ ቅዱስ ያሬድ ኸምዚ ይብለና በጾም ወበጸሎት ወበምጽዋት ወበተፋቅሮ ይሰረይ ኃጢአት። በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ ዝኸበርኩምን ዝተፈተኹምን ኣብ መላእ ዓለም እትርከቡ ማሕበረሰብ እንኳዕ ናብ ኣብይ ጾም ነፍስና ነድሕነሉ ምስ ፈጣሪና ንረኸበሉ ናይ ሓጢአት ስርየት ንረኽበሉ ወቕቲ ብጾምን ብጸሎትና ሓጢአትና ንስርዘሉ ሰዓት ብሰላም መብጽሕና ሞሎም ዓንቲ ንመሃሮ እግዚአብሔር ዝተቐበሎ ጾም ዝብል ርእሲ ብምግባር እዩ። እግዚአብሔር ዝተቐበሎ ጾም ክንብል ከለና እግዚአብሔር ዘይቅበሎ ጾም ከም ዘሎ እዩ ዘርኢ። እግዚአብሔር ዘይቅበሎ ጾም ከንታይ እዩ ኢልና ክንሓትት ተለና ኣብ ቅዱስ መጽሓፍ ትንቢተ ኢሳይያስ ምዕራፍ 58 ካብ ቁጥር 3 እስካብ 8 ቁጽሪ ዘሎ ሓሳብ ክንርዳእ ከለና እግዚአብሔር ዘይተቐበሎ ጾም ከም ዘሎ ኣው ንረክብ። እቲ ጾም እሱ እንታይ እዩ ክንብል ከለና ክቡራን ተኸታተልትና ሰብ ይጸውም እዩ። ነቢዩ ኢሳይያስ ነቶም እስራኤላውያን ከምህርተሎ እሱ እውን ተላኢኹ እዩ ብናባዕሉ ብናይ ሕሊኖ እንቂዑት ኣይኮነስ እግዚአብሔር ከምዚ ኢሉ ልኢኹንሎ እዩ ዝብል። ንስኻትኩም ትጾምዎ ኣለኹም ጾምሲ ኣይተቐበልክዎን ኣነ ይቅበሎን ኢልኩም ኣሎ ኢልዎም ኣሎ ነቢይ ኢሳይያስ። ብእውነት ጾም ማለት ካብ እኽሊ ምፍላይ ስጋ ዘይምብላዕ ካብ ምግቢ ዝተወሰነ ሰዓት ምኽልካል ድዩ ኣይኮነን። እቲ ጾም ዝበሃል ዋና ለእግዚአብሔር ብፍጹም ልብኻ ከተገልግል ኣሚንካ ኣገልግሎት ክትብ ከተምልኽ እንተሎ እዩ። እዚ እንተምልኽ ተለኻ ደሞ ሓውካ ዝተሸገረ ዝተጨነቐ ዝብላዕ ዝስተ ዘይብሉ ንስኻ ጾምካ ውዒልካ ታናይ ቁርስኻ ነበረት ታናይ ምሳሕኻ ዝነበረት ስኻ ጾምካ ውዒልካ ኣለኻ ንዑ ከተካፍሎ እዩ። እግዚአብሔር ዝተቐበሎ ጾም እዚ እዩ። ንስኻቱም ግን ጾም ትጾሙ ተለኹም ይብለና ኣብቲ ምዕራፍ ንሱ ካብ ምዕራፍ 3 ጀሚሩ ፍቃድ ስጋኹም ትገብሩ ትጨቃጨቁ ትካሰሱ ትጻልኡ ትነዓዓቁ ትወናጀሉ እዚ ትገብሩ ተለኹም ዝጾም እዚ ኣይቅበሎን ይብሎ እግዚአብሔር ኢልዎም ኣሎ። እግዚአብሔር ኣይቅበሎን ብኸንቱ ድኻም እዩ። ስለዚ ብትኽክለኛ ትጾምኩም ክቅበለኩም ድሕር ዳ ኮይነ ተጨገረ ርድኡ ተጨነቀ ኣጽናንዑ ልጠመየ ኣጽግቡ ካፍታ ትበልዕዋ ኣካፍሉ። እዚ ተገርኩም በፍጹም ክቅበለኩም እየ በረከተይ ከትርፈልፈልኩም እየ ትደልይዎ ሓሳብ ኩሉ ከስምረልኩም እየ ይብል እግዚአብሔር። እዚ እንድሕር ዘይማልእኻ ትርፉ ድኻም እዩ። ንጽህና ሕዝካ እናጸለኻ ካብ ዘለካ እውን እናካፈልካ እርስ በርስኻ እናተፋቐርካ ካብ ተንኮል ካብ ክፍኣት ካብ ሓምየት ርሒቕካ ኩልኻ ክትራዳዳእ እንተለኻ ብዝኸኣልካዮ ክትረድእ እንተለኻ እዚ እዩ ጾም ማለት ትኽክለኛ ጾም እዚ እዩ። ዘትገብር የማንከ ኢታእምር ጸጋምከ ይብል ደሞ ኣብ ወንጌል። የማነይቲ ኢድኻ እትሰርሖ ነገር ጸጋመይትኻ ይትፍለጦ። እንታይ ማለት እያ እታ ጸጋም ማለት ትርጓሚኡ ብብዙሕ እዩ ዝትርጎም። ኣብ ኣካልና ባዕሉ ግን ክንትርጉም ተለና የማናይ ኢድ ልስራሕ ኩሉ ቁኑዕ እዩ። የማናይ ለዓኽቶ ልሓፍሶ ሰፊሕ እዩ ብዙሕ እዩ። ጸጋመይቲ ግን ውሕድያት ትዘግን ተሓፍስ ንእሽተ እያ ተዓኩት። ስለዚ ዓኹትካ ክትምጽውት እንተለኻሲ ብየማንካ ጥራሓብ ላብ ጸጋምካ ይተዝርዎ ማለት እዩ። ተሓደገጽ ናብ ጸጋምካ እዚኣ ሰነፍ እያ ታጸገም ብዙሕ ኣይትሕዝን ከይንእስ እዩ። ካልኣይ ልጽቡቕ ስራሕ ክትሰርሕ ተለኻ ሰብ ከተማኽር የብልካን
ቤተሰብ ካውን ከተማኸረ ይግባል ምክንያቱ ዝሰስዕ ከጋጥመካ ይኽእል እዩ ንተሸገሩ ክዳነ እዚ ክንህቢና ትልተሎ ንሕና ክንታይ ክንኮን እዚ ግደፎ እንደይሉ ክሳና ክለካ ስለዝኽእል ክልተ ልቢ ክገብረካ ስለዝኽእል እዩ ክትህብተለካ እውን ብሙሉእ ኢድካ በየማና ኢድካ ምዃኑ እዚ ከነስተውዕል ይግባና እዚ እንተ ጌርካ ኸይብል እመሰ ዘንተ ገበርከ ርእሰከ ታድን እዚ እንድሕር ጌርካ ርእስኻ ተድሕን ለኻ ልጠመየውን እንተ ዓንጌልካ ሶቢሃቸ ይሰርቅ ብርሃንከ ማእከለ ጽልመት እዚ እውን ኣብ ኢሳያስ 58 ይባል እዩ ልጠመየ እንተ ዓንጌልካ ለዓረቀ እንተ ኸዲንካ ለተሸገረ እንድሕር ረዲኻ ኣብቲ መከራ ግዜ ጸልማት ይልወልቲ መከራ ኣብ ጸልማት ሲ ብርሃንከ ክግለጽ እዩ ይብሉ ኣብ መከራ ግዜ እግዚአብሔር ካብ መከራ ክስውረካ እዩ ለባዕልና ኢና ክንምጽውት ከለና ጽቡቕ ክንሰርሕ እንተለና እውን ለሰብ ጥራሕ ንገብረሎም ተምሓትና ለግዚእና ንሕጉሶም ክዳን ተኸደናዮም ግዚያው እዩ ምግብን ተሃብናዮም ግዚያው እዩ ንዓና ግን ክንድት ዝሃብናዮ በምድርውን ኣብ መከራ ግዜ እግዚአብሔር ክስውረካ እዩ እቲ ዝሃብካዮውን ክትረፈረፈልካ ክበዝሕልካ እዩ ይብለና ክበዝሕ ምዃኑ እዩ ዘረደና ገዛኻ ይጎድልን እግዚአብሔር ክባርኮ እዩ ይብል ስለዚ ኣብ ጾም ግዜ እዚ ስራሕ እዚ እናስታወስና እቲ ቅዱስ መጽሐፍ ነዘኻኽርኩም ለና ምዕራፍ 58 ካብ ቁጽር 1 ጀሚርኩም እንተነዩና ብደንቢ ክስወጥና እዚ ትምህርቲ እዚ ሰሚዕና ስውን ከነንብብ ይግባእ እዚ ጾም ማለት እግዚአብሔር ዝቕበሎ ጾም እዚ እዩ ስለዚ እዚ የስተውዕልና ክንጸውም ክንጽሊ ተሸገረ ክንረድእ ቤተ ክርስቲያን ክንግስግስ ኩሉ ናይ እግዚአብሔር ቃል ድምጽ ክንሰምዕ እዚ ዝግበና እዚ ተሰሪሕና ደቂ ህይወትና ይኮንኩም አንቱም ወለደ ጽልመት አላ ወሉደ ብርሃን እንድሕር ዳዚ ገርኩም ደቂ ብርሃን ይኹም በር ደቂ ጽልማት ይኮንኩም ብርሃን መን እዩ ብርሃን እግዚአብሔር አምላኽ እዩ ጽልማት መን እዩ ዲያብሎስ እዩ ስለዚ እቲ መንገድ እዚ ቀሊል እዩ ለአና ካብ ዘለናዮ ክነካፍል ትንጉሆ ንበልዖ ቀትሪ ምሳሕ ንበልዖ ነበርና ጠቅሊልና አኪብና ንበልዖ እንድሕር ኮይና ትክክል አይኮነን እታል ትግባእ ታናምሸት ተኣኽለና እቲ ዝወዓለት ናይ ቁርስ ነገር ግን ንዘይብሎም አካላት ንዘይብሎም ሕዋትና ጾሞም ንዝሓድሩ ሰባት ከንህቦም ከነስተውዕል ክንህብተለና እውን ብምስተውዓል ይብል መዝሙረ ዳዊት መዝሙረ 40 بقنف مزمور 41 قصر 1 تايبل بصو زي ليبو لايله نداي ومسكين امئلت اچيت يادهنو እግዚአብሔር لتشغرنيا لمسكين يسب لحسب استوعل ذهب بصو እዩ ካፍታ خفت معلت دما خدحنو እዩ እግዚአብሔር ያቀው ወይ ሃዮ ወይ አበጽ ወዲ በምድር እግዚአብሔር አፍታ ዝነበረላ ምድርውን ብዙሕ ዘመን ክወዩ ዕድመ ክወዩ ጥዕና ክወዩ ወይ ሃዮ ህይወት ክወዩ ማለት እዩ ኣብ ሰባት ደማ ብጹእ ተባሂሉ በሰባቱን ክኸብር እዩ ጽቡቕ በመስርሑ እግዚአብሔር ብጽና ክወዩ ይብል ወይ ረድኦ ውስተአራተ ህማሙ እንተ ሓመ መኳስ ካፍተ ሕማም እግዚአብሔር ከልዕሎ እዩ ምክንያቱ ዝሓመሙ ዝወደቁ ልዕሉ እዩ ኢዱ እዩ ዝቅበል ዘሎ ስለዚህ ብዙል ተጠቀሙ ቦታትና ብዙሓት እዮም ለአብርሃም بمحابم عرك እግዚአብሔር ተባሂሎም ኢዮብ ቦና ኩሉ ዘለዎ በዘይጋሻ ዘይብል ለደቁውን መስዋዕት ደቁውን ከይጋገዩና ፈርሐላ እግዚአብሔር መስዋዕት ዘቅርብ ሙሉእ ሃፍት ነይርዎ ሙሉእ ሃፍት ደሞ በይኑ ዘይጥቀሙ ባዕሉ ኣብ መጽሐፉ ክነንብብተለና ኣነስ በይነይ ኳይ በልዓኹ ይብል እንታይ እዩ ግን ኢሉ ፈተና ግን ተፈቲኑ ሕማም ለፈተና ለኽብሩውን ይመጽዩ ለቶም ደግታት ሰባት ብዙሕ ይመከሮም ይብለና ነብይ እግዚአብሔር ዳዊት ኣብ መዝሙር 33 ቁጥር 5 ብዙ ህማሞም ለጻድቃን ወኦም ኩሉ ያድህኖም እግዚአብሔር መከሮም ብዙሕ እዩ ሕማም ይመጽኦም ይልቶም ደግታት ለቶም ቁኑዓት ሰባት ግን ካፍቲ መከራ ግን ይድሕኖም እዩ እግዚአብሔር እንድሕር ቁኑዓት ኮይኖም ለምንታይ ግን ከስታውሱ ናይ እግዚአብሔር ክእለቱን ክፈልጡም እንት ይሰብ ዝሐምም ጥራሕ ክሞት አይኮንን ዝሐምም ለሆነ ችግር ነይሩ ወጽነቱን እሽተይ ዝምባል ይህልዎ ጥርጥር ነገር ወይ ደማ ናይ እግዚአብሔር ለውና ለምርሳዕ ኸይድ ይኾን እግዚአብሔር ንኡዱ የለይ ናበለ ጽጋብ እንድሕር በዝሕ ወሰብ ፈጣሪኡ ይርስዕይሞ بحمام እግዚአብሔር የስተምሮ ሕማም ክመጾተሎ ፈጣሪ ይድሕነኒ መሐረኒ ላበለ ቃንዛ መስሐየሎ ለፈጣሪኡ ይወድቅ ጠቅላላ ናብ ሐኪም እኳ ናብ ኻሊ እኳ ተኸደ ፈጣሪኡ ምልማን ግን ይገድፍን
መከራ ቃንዛተ ትመጽኦት ኣሎ ስለዚ ፈጣሪኡ ለኸስታውስ እዩ ለምንታይ ዞም እገለሲ ሕና በዓልና ንፈርድ ደቀ ሰባት እገለስ ቅንዕቲ እያ ዝመከራ ዝይለ ይግብኦ ዝሕማም ዝይደሉ ይግባእ ንብሊና ንኣቶም ይግን ዝግባእ ይብለና ቅዱስ መጽሓፍ ብዙ ህማሞም ለጻድቃን ለምንታይ ዳ ኢሉ እቶም ጻድቃን ሲ ህማሞም ብዙሕ እዩ መከራኦም ብዙሕ እዩ ግን ብሕማሞም ይቕጽሉ እግዚአብሔር ካፍት ሁሉ ሕማሞም የድሕኖም እዩ ኢሉ ለና ስለዚ እዚ ዝመጽእ ዘሎ ሕና ክንመሃረሉ ሕና ፈጣሪና ከነስታውሰሉ እምበር بحاتيات زمزة يخونن حمام بحاتيات زمزة زمسلو موت بحاتياتو بجبر خفاتو زمزة زمسلو حدا لو هزوي علنا أيو جيجا أيجن عند حرقة بقص تزخون نيرو التوم سرقتي التوم عمستي التوم بحيلاتات التوم كفوز الصرحو لمن تهيك زاهر أملاق عنا هو ينورو سلازي لخلو لتوم دقتاتون بتعنا ينورو ميو لتوم حماقاتون بتعنا ينورو ميو لتم حماقاتون حمام هو ميوم انت خملاسو لتم دقتاتون مكرا فتنا كحلفهم انتان حمام يورد لهم يجزاهر املاك سلازي احنا اللي خنستقاقل حمام يكون تشجر يكون زمز عارف تشجرنا جزء استوعبنا من انتي اللي سبك نسرح تخزز تشجره دحار كركبيو مسرخبه خمزي اكو رخيبه نير ييبل سلازي تشجر سلاز فلطا لتشجره سبي حزنو يرد مسرخبه وزي مخانو الناس توعلنا كذا فتازلاتنا زمن صباحناتنا يكونن بزلنا انس كجبر نيره زي اللي يكون زبل سب عشايو تازلاتو يزغبر قدوس مصحف لكلنا بنخلو يقميطلنا انت اللي كهب يبل لما بك هب ولا اما قلبك تكز تليك اكافل كاف زلكا منم زي لك اكو تخوين كاس تزهلو نسك هنا الكاس ذكر تكز حسب كتحسب يقبع وزي كند مصوات يقبع كتحساون لازم مصوات كوي واي انا زي تزهلون زحوي كمزي له تشجرني زحفتي كمزي لا ودي قنيا كمزي اغير خدان كخدنا نيره كمزي غير ناورحي قلب زخون كو نيره ناورحي ولا تزيولو على تدارون مهم كافتا زلاتو قدوس مصحف يوحنس مطمق اونجل زمهرناكو تايدي لوم نحنا خاطاي نغبري لهم وتم حزبي كلتا خدان للوت حدا خدان نزيولو يحب ايتي خلتن جرا زلوون حدا انجرا زلوون تفرقه كيف ما هم نيشتي عبيه ولن طرح ايدكا صفح خون لو كاب زلكا بلي سسعه بزي متطرطار انتهيكا اب እግዚአብሔር ቅድሚ ተመዝግቢዩ ማቴዎስ ወንጀል خزون ام معرف 6 ቁጥሪ 10 ታይብለና ዝግቡ ለኩም መዝገበ ዘበሰማያት ኣብ ሰማይ ንብረትኩም አቅምጡ ኣብቲ ዘይበሊ ኣብቲ ዘይጠፍ ጻጸ ቆንቆነ ብልዒ ነቀዝ ዘይረኽቦ ወይ ድማ ሽፍታ ሰራቂ ደሞ ኹዒቱ ዘይረኽቦ ኣብ ንብረትኩም ኣብ ሰማይ አቅምጡ ይብል ኣብ ሰማይ ንብረት መቅማጥ ካሚ ገርካ ይካል ሰብ ዘይካል እዩ ኣብ ሰማይ ዘቅመጠ ሰብ የለን ኣብ ቅድሚ እግዚአብሔር ንብረቱ ብሎ ተናይ እግዚአብሔር ትእዛዝ ፈጽሙ ካብ ዘለካ ካፍል ለደኻሃብ እዩ እዚ ተሄብካ ቅድሚ እግዚአብሔር ተመዝጊብልካ እዩ ትዘይርስ አምላኽ ጽባህ ክበካ እዩ ትሎ እቲ ንብረት ዝሃብካ እዩ እንጀራ ክትበልዕ ክትሰቲ ኣይኮነን ናይ ዘላለም ህይወት ክትረክብ ኢኻ እዩ ትርጓሜ ስለዚ እዚ እናስተውዓልና ጾምና ብንቕሓት بفلطت ببرهان إنا خنصوم زغبنا بلماد كون يولن بتلمدو خزي سب صيمو علو بقى سللو على قديس مصيو فصيمو صادق لخونه زمسلو يهلو يو كم يمثلنا يو ايكونن እግዚአብሔር አይመረጾን ዝጾሙ ዝብል ከነስተውል ይግባ ትንቢተ ኢሳይያስ ምዕራፍ 58 አው ቁጥር 6 ዘላ ቃል ዚያ በእውነት እግዚአብሔር ከም ዝዘለም ጾም ዲ መሪጹ አይኮነን አይመረጽኩን ይብል ስለዚህ ምግባረ ሰናይ ሓደ ልብላዕ ነገር ኳሲ ጠቅላላ ሐምል ተኮይኑን ጨው ዘይብሉ ዘይት ዘይብሉ ቀመም ዘይብሉ ይብላል ዝኾነ ጸብሒ እቲ ጾሙን ጾም ከም على يدلن ማለት አይኮነን ንብለና ጾም ክንውዕለለና ዝጠመ ይኽን ዝክር ምንታን ዝተሸገረ ከነስታውስ ምንታን እዩ አስታውስናው ነው ተግባር ከነውዕሎ ከነካፍሎ እዩ
ازي صبوك نصرحوا لنبر راح صومنا وعدنا اكيبنا نولعو لسب لي يحزننا نا እግዚአብሔር ሕጊ ዘይነስተውዕል እንድሕር ኮይና አየድሕነና እንتصوم صومنا وعدنا قدسنا دخيمنا نبر ምንም በረከት አይንረክበልን ኣብ ሰማይ መዝገቡን አይቀመጠልናን ታይዳ ታዝብላ ዝግውለኩም መዝገበ ዘበሰማያት ኣብቲ ዘይጠፍእ ዘይበሊ ኣቕምጡ ዝተባሃለ ኣብ ከርሰነዳያን እኽልና ከነቅምጥ ኣብ ዘማን ድኻታት ቅዳና ከነቅምጥ ተለና ኣብ ሰማይ መዝገብ ተቀሚጡልና ንብል እዙይ ተሰሪሕና ተጾምና ፍጹም ይኸውንና ህዝበ ክርስቲያን አስተውዒልና ኢና ክንፈልጦ ዝግበና እዙይ ክንበከል ተለና ካብ ንብረትካ ካብ ምግብኻ ካብ ዘለካ ኣካፍል ትንብል ተለና ኣብዚ ግዜና ካዚ ክንጥቀመሉ ይግባእ ኩሉ ጎረበትና እውን ክህል እዩ ኣብ ጥቃና እውን ክህል እዩ ብዝበለጸ ደሞ ከም ኣራዊት በረኻ ሰፊር ዘሎ ህዝብና ኣብ ኬንዳ ሰፊሩ ኣብ ሓጋይ ብፀሓይ ኣብ ክረምቲ ብቁሪ ተሳቂዩ ዝነብር ዘሎ ዓማውቲ እዙይ ክንሓስብ ይግባእ ንዙይ ዘይሓስብ بتخكل أمانية ود እግዚአብሔር يخبل أي جبان سلازي تامك رازي أون لا أتوم كن حصول له من جبان لا أنا غيت مزيو تايدي تسأنحي تصبغ لسرحسي كحمقنا جر كدحنا እግዚአብሔር توهيلون ديو اتزاي سرح دمو تحمقنا ويا مالتي هترجو ما كنفلت أزجبنا طرحنا أتوم مرد أنت خونس لبع على ناون زمك رازي كي مسأنا لا أتوم كن رهره لهم كن حزن لهم كن حصول لهم يزجبنا نا بعويو بونت مرحتيون عاب إثيوبيا زلكم عاب تجري زلكم مرحتي لبي كوكم يقبع كلنا موتينا كل مواتيو كل حلافيو كل ببجزيو حلفيو عاوز عالم زي بخبري بسلطان زنبر يلن كله أبيد እግዚአብሔር لودقيو ناجا هيوت خطو سديا حتى زي كن حتتينا انتي صريحكم كن بهلينا أو قدم እግዚአብሔር توم لتشجروس رديكم دو حقيزكم دو نابوتهم كملسوس غيركم دو زبل حتى كلنا حتتينا بتالي زملكاتكم أكلات زيك تحسوا له يقبع هاو እግዚአብሔር وانت تطيقتينا لكم بونت صبوق تصرحوا صبوق تصرحكم دمو شلمات اللهم يو شلمات እግዚአብሔር لكم يو صبوق صرح مرحي كبروا لعلي أو እግዚአብሔር عبي شلمات الله كامل موسى كامل سولومون كامل داويت لهزبي زحزنوا موسى مرحي حزبكو لا أنا خن مهارو لكو تايديلو أو أوريت زهلكو تمزجيب نرخو بديلهم إسرائيلاويان فتعريهم حديقهم زيافرون حديقهم بقى زهزو زي يطفأ خطفوا أيه نعخاقن أو تعي حزب خشا مكعيه أو كاوزي زبزح حزبي أو كور لخونا بوتا كان بركا خشا مكعيه تبهالط الله موسى جعلا وايهلم يولو كامو لبلا حسابي مصلي خازقن يمحرنا تنريق لنا نقر لهزبو زحسبس بزح ديو لهزبو ما راح أقول لهزبو مبر لو على حسب يقبل لهزبو يخش النقص قبل مغنياتو ولاد يتهزبي ناتو ولاد نايو أو تحتي زلوا እግዚአብሔር زعقوا أو لؤخ مرح እግዚአብሔር حدرا زهوي نزيق حسب تايلو مسيجن لما يندفئ الجويتا تايلو دحرد على زهزو زي تطفى خوين كاسي أنا قالي أيدلن نعيط فإنمو لأتهم محرمي كافتنا هيوت مصحف ما يسول بسقاط راح أكوي بلي موسى امتصي يوم لقالوه زوك تأسيني مصحف زي صحف كني كافتنا هيوت مصحف لصحف كان نسي تسرزني دمسسني نعي أطفئني وقايلو أنا خط أفئلني زي بالحسابي ذهبنا ما راح تناول وزينا فلتنا لتهزبنا تساقي زلو زدحنا له من قدي كله اقال انتبالنا كله زملكوت أكل هزب زمتشو نقر هزب لابوتو زملسلو هزب زعنقللو كاب بخيات زدحنا له انت سريحنا እግዚአብሔር كعرقنا ايو سلام كبنا እግዚአብሔር سلام اندحر زي غيرلناكو بسب حيل سلام يمزن እግዚአብሔር تزينو يرناكو بسب طببين نبرن زنامو سلامو نفاسو أبيد እግዚአብሔር تطعي نفاس زمناس ስለዚህ استوعيلكم استوعيلنا كلنا لزوم تمزابلت حواتنا تم لساقيلو وغناتنا كنحاسولهم بلك علينا اتو بعل هفت زخونه بعل جرا زخونه ولا دخا يكون ببزلو زخدن زبلع زلبس كوم يقبا زي خازي حزنا يزلنا صومون عبي صوم توهيلو ويتانا املاقنا مدحنا يسوع كريستوس
ዝጀመሮ ጾም በመዃኑ ክብር ኣለዎ ትጎይታና ባሪኹ ዝሃበና ብዙውን ክንሽወደ ይግበእናን ጎይታ ጾይሙልና እዩ ልብል ዘመን ዝመጽሎ ሰባት ጎይታ ጾይሙልና እዩ እحنا ክንጾም ይግባእ በቃ ኢየሱስ ተቀበልና ለና አሚንና ለና ለጎይታና ለኢየሱስ ክርስቶስ ምእማኖም ጽቡቅ እሱ ግን ለምግባረ ሰናይ ኩሉ መርሕ ኮይኑ እዩ እሱ ጾይሙኮ ብጾም ይኾነ ክድሕን ወይ ድማ ፍጡር ኮይኑስ ጾም ልጠቅሞ ካማና ኣይኮነን ለአና ኸርኢ እዩ ናትና ኃጢአት ክድምስስ እዩ እታ አዳም እጸበለስ በሊዑ በዘይ መጻሙ በዘይ ምኽልካሉ ዝተጎድኦ ካብ እግዚአብሔር ዝርሐቆ ንሱ ጾይሙ ክሕሰሉ አዳም ክስቀሎ ነበረ ኣብ መከራ ዝነብረ ነበረ ባዕሉ መከራ ተቀቢሉሉ احنا باسم ኢየሱስ ክርስቶስ ተጀመረና በስሙ እስካብ ሞት ድረስ ክንአምን ለኽሕደ ተመጽውን ጎይታይ አምላኸ ኢየሱስ ክርስቶስ ላብዛ ዓለም ዚ ወሪዱ ተወሊዱ ተሰቂሉ ዘድሐነኒ ኢየሱስ ኣይክሕዶን ኢልና ክንሞት ክንስቀል ምንታኒ بእምነትና ሱል ተሰቀለ ለጾመውን احنا ጾምና ዲያብሎስ ከነሸንፍ ጎይታና ኢየሱስ ክርስቶስ በስጋ እትመለኮት ሰብ ስጋ ተሰዊሩ ተዋሂዱ ግን ናይ ስጋ ስራሕ ጾይሙ ተለስ ጦሚው ይብል ወርህበ እግዚ ኢየሱስ ምዕራፍ 4 ማቴዎስ ወንጌል ቅዱስ ማቴዎስ ለጻፈልና ኢየሱስ ክርስቶስ ቃል ጎይታስ ጦሚው ድሓር ብልጠመየ ግን ፈተና መጽዩ ዲያብሎስ መጽዩ ሕምባሽ እምን ሒዝ ከምዝ ገይሩ ሕምባሻ ምሲሉ ብምትሃት ለይኮነ ማለት ምትሃት ማለት ሕምባሻ ለይኮነስ ሕምባሻ መምሳል ዝጣውላዚ ዝእምኑዚ ወይ ሓደ ዕንጨይትስ ለይናዩ ባህሪ ሂቡ ዓይንኻ ይመስለካ ማለት እዩ من العلب بيلو قويتها طمي كالسخمو انا لطمين الله عزز اندحر دا ود እግዚአብሔር ኮይን ከአምላኽ ዳ አንድሕር ኮይን ካስ ለአና ለኸጠራጥር ኮይ ዲያብሎስ ይፈልጥ እዩ አንታ ቅዱስ ወድ ያው እግዚአብሔር በለይ ጊዜ ደኸተጥፈኒ ኢኻ መጽኢኻ አይተሳቅየኒ የምሕለካ ኣለኹ በስም እግዚአብሔር ልዑል እና በለይ ምስክር እዩ አምላኽ ምዃን ይፈልጥ እዩ ዲያብሎስ ነይሩ ሰይጣን ይፈልጥ እዩ ሽዑ ግን ወድ እግዚአብሔር እንድሕር ዳ ኮይን ካስ احنا ከምቲ احنا ነጠራጠሩ ለና ዘመን ብዙሕ ሰብ ልጠራጠር ለልወድቕ ኢየሱስ ክርስቶስ አምላኽ ይኾነ ነብይ ይሉሉ መምህር ይሉሉ ብዙሓት እዮም ኣብቲ ዘመን ስው ነይሮም ከዝውን ነው ግን ትስውን እሱ ለአና ኸጠራጥር ብልአወዮ ይኸው ወድ እግዚአብሔር አምላኽ ይኾነ ይልኸብል ጥያቄ ጠይቁዎ ለኢየሱስ ክርስቶስ ወድ እግዚአብሔር እንድሕራ ኮይንካስ ስኸውን ጠሚካሎ አነውን ጠሚን ለሞ ዝእማኑ ዚ እንጀራ ይኹንሞ ንብላዕ ኢልካ አዝዝ እንጀራ ግወሮ ኢሊ አዝዝ ኣሎ ክርስቶስ ግን ብኡ አይተሸነፈይ መልሲ ሂብዎ ብስስዒት መጽይዎ ብምግብ ላይ ማለት እዩ ሰብ ብምግብ ጥራሕ ይነብርን ብናይ እግዚአብሔር ቃል እንበር ብናይ እግዚአብሔር ህይወትና ቲና ነበር እንበር ብናይ ብምግብ ሲኡን ለሞት ሰብ የለን ምግብ ሲኡን ዝሞተ ሰብ የለን ዓለም በቃ ዕድሙ በጽሑ ይሞት ይሉ እግዚአብሔር ወይ ደማ ከሐልፍ ስለዝተአዘዘሉ ከሐልፍ ስለዘለው ወቅት ሞቲኻ ስለልተባለ ሰምበር ምግብ ሲኡን ይሞትን ስለዚህ ብና መን ቃሊና ነበር ብና እግዚአብሔር ቃሊና ሓደ ብስስዒት ልመጾ ፈተናው ዲእዎ ማይሱ ናዝ ኩሉ ዓለም ዚ መንግስታት ተብኢደይ ሞ ዝኽብር ዚ መንግስትነቱ ዚ ክበካ ኢልዎ ኺድር ሐቅ ሰይጣን ተዋሂሉ ለአኻ ናኻ ይኹን ካይ ይኹነካ ንበር ኢሉ ተሸኒፉ ክልተ በፍቅረ ንዋይ መጽይዎ በጸሊአ ንዋይ ገንዘብ ብምጽላ በፍቅረ ገንዘብ መጽይዎ ገንዘብ ብምጽላ አሸኒፍዎ በስስዒት መጽይዎ በትዕግስቲ በእግዚአብሔር ቃል እዩ ዝድሕን ዝነብር ሰንበር ብምግበይ ይነብርን ኢሉ በትዕግስቲ احنا አሁን ዝመጸና ፈተናታት ተፍጽጾም ከም ዝገርና ክንሐልፍ ይጎይታና ልጾመ ስለዚህ ጎይታና ጾሙ እዩሞ احنا ይንጾም ልብሉ አካላት ሕዋትና ክእረሙ ክመሃሩ ይዝግባ احنا ይንግስ ጾም ሕዋትና እዮም ለይ ዲያብሎስ ካሊ ጸላኤው ሊልሰብ ኩሉ ሓውና እዩ ኩሉ ሓውና እዩ ገጉ ክእረም ግን ይግባ እንድሕር ጾሙ ጎይታ ጾሙ እዩ ዘመነ ስጋዊኡ ወስጋ ሰብ ብስኮነ ጾሙ እዩ ጨለ ጾሙልና እዩሞ احنا ይንጾም እንድሕር ንብል ኮይና አጎሽ ጎይታ ኢየሱስ ክርስቶስን በልዑ ይሽዑ በልዑ ይመህይን በልዑ ደማ ንበሊ አይን በልዑልና ኢየሱስ خللكم ሰብነዶ ጎይታ በልዑ ነሪ እመሱ በልዑልና አይና ደግሜን በልዒ ክንብል ይግባ እንድሕር ጾሙልና እዩሞ ይንጾም ይንብል ኮይና ስለዚህ ኩሉ ለራእየና ጎይታና አብነት ኮይኑ እዩ መምህር ኮይኑ احنا ደሞ ተከተልት ለምዃን እዩ ዘራእየናሞ አውጾም ከነስተውዕል ይዝግበና رعل كل دم خن فاقر يقبع
ቅዱስ ያሬድ ኸምዚ ይብለና በጾም ወበጸሎት ወበምጽዋት ወበተፋቅሮ ይሰረይ ኃጢአት بصوم بصلوت بمصواتن بفقرن حاتياتي سرز حاتياتي دمسس ስለዚህ ኩለን ታጾም ክንብል ተለና በይና ጾም ከም ዘይኾነ ተውዚ ክንርዳ ይግባእ ጸሎትን ይኦምሱ ምጽዋት ለትላል ናጥቀስና ይልጸናሕና ለሓውና ምክፋል እንዮ ፍቅር ግን ክህልን እንዮ ለዚ አቶም ክትሰርሑን ምጽዋት ክትምጽውት ተለኻ ፍቅር ይልቅድም ተፍቅረት ኮይንካ ትሰብ ሓውካ ለኩሉ ሰብ ሓጺርን ነዊሕን እንተይበልካ ቀይሕን ጸሊምን እንተይበልካ ሓወይ ጓናይ እንተይበልካ ኩሉ ሰብ ካማኻ ሓውካ ምዃኑ መጀመሪያ ክትርዳእ እንየካ ትፈቱ እንየካ ስለዚህ ናዳለኻ ትምጽውት ተኮይንካውን እዚውን አድልዎ እዩ ወይ ደማ እግዚአብሔር ተቀባልነት ይውሊ አፍቅር ቢጸከ ከመ ነፍስከ ጓደኛኻ ከም በዓልኻ ጌርካ ፍቶ ዝብል መምርሒና እግዚአብሔር ቃል ካፍቶም 10 ትእዛዛት ጓደኛኻ ትሎስ ዓርክኻ ግዚያዊ ዓርክኻ ወይ ደማ ሓውካ ቤተሰብካ ማለት ኣይኮነን ብስጋ ከመኻ ዝኾነ እዩ ሙሉእ አካል ዘለዎ ከመኻ ዝበለሰብ ከም በዓልኻ ጌርካ ፍቶ ይብል ወዘ ተጸልኡ ለርእስኩም ይትግበሩ ዲባቢጽኩም አባኻቱም ክበጽሕ ዘይትደልይዎ ነገር ሕማቅ ነገርውን ኣብ ብጾትኩም ክበጽሕ ኣይትድለዩ ንዓኻቱም ትምነይዎውን ንብጾትኩም ተመነይሎም ናይ እግዚአብሔር መምርሒ ዓለም ሰላም ገይሩ ዘንብር እዩ ከምና ዓለም ሰላም ወስላቲ ይኮነ ለኩሉ ተፋቂርካ ምስ ኩሉ ሰላም ኮይንካ ለኸተነብር እዩ ናይ እግዚአብሔር ትእዛዙና እዚ እንድሕር ኣብ ጾምና ፈጺምና ደቂ ህይወት ደቂ ብርሃን ደቂ መንግስተ ሰማያት ምዃንና ብዘይ ጥርጥር ሙሉእ ኢና ነረጋግጽ ስለዚህ ሰማዕትና እዚ እናተኸታተልና እዚ ሚድያናውን ሼርን ላይክን ላግበርኩም እዚ ሓበረታኩም ለአናውን መልእክትታት ክንፍጽም ዝግባእ ዘጉደልናዮውን እንተልዩ ወይ ደማ ንቕጽለሉ ትህውና መምርሕውን ተቀበልቲ ስለ ዝኾና ከምዚ ገርና ናይ እግዚአብሔር ድምጺ ላሰማዕና ቃሉ ላተመገብና ብስጋን ብነፍስን ንጥቀመሉ ናይ እግዚአብሔር መንገዲ ኢና ንገልጽ ዘለና ነብርህ ዘለና እሞ ኩለና ንፈልጠውን ነስተውስ ዘይንፈልጠውን ክንርዳእ እዩ ትምህርቲ ዝገልጽ ንዘይፈልጥ ይኾነ ንምህር ዘለና ንዝፈልጥውን ነዘኻኽሮ ለባዕልና ውን ንመሃር ለኩለና ኢና ንመሃር ስለዚህ መምህርና መን እዩ ኢየሱስ ክርስቶስ ፈጣሪና እዩ ነዚ ቃል እዚ ኩልኩም ተዳምጹ ናይ ህይወት ቃል ናይ ዘለዓለም ህይወት يسمعكم لكلنا يسمعنا وسبحان ለእግዚአብሔር አብርሆት ሚዲያ